ሙሴ ከመይ ተምሲ? ከመይ ኣምሲኻ ሙሴ? እግዚኣብሔር ይመስገን። ኣምላኽ መስገን። ናይ ሎሚ መድረኽ 19 ብዓወት ታኒፖካቻ ተዛዚማ ኣለዋ። ኣብቲ ማልያታት ከም ዘለዎ ኮይኑ ፍልልይ ግን ገፊሑ ኣሎ። ኣብ ኩለን ማልያታት ማለት እየ። ናይ ማልያ ኣንበሳ ዓቐብ ሪቻርድ ካራፓስ ተመሊሱ ኣሎ። ኣብታ ናይ ቢንያም ዘለዋ ቀጠልያ ማልያ ማድስ ፐደርሰን ሒዝዋ ዘሎ እውን ፍልልይ ገፊሑ ኣሎ። ውሳኔ ማድስ ፐደርሰን ካብ ናይ ትማሊ ሎምን ተመሳሳሊ ከመይ ትረኽቦ ኣለኻ? ማድስ ፐደርሰን ዘውፅኦ ዘሎ ጸዓት ከመይ ትረኽቦ ኣለኻ? ከም ተቐዳማይ ነታ ማልኡ ንምዕቃብ ዘርእዮ ዘሎ ተወፋይነት ኣብ መወዳእታ ሜትሮታት ከዓ እንተመጺና፣ ብፍላይ ኣብታ ናይ መወዳእታ ዓቐብ ነበረት ዓቕሚ ታዴ ፖካቻ ኣብ ምንታይ ደረጃ ከም ዘሎ የርኢ። ምስሓብ ወይ ምጥማት ናይቶም ሰለስተ ተቐዳደምቲ ኸ ንረብሕኡ ከመይ ተጠቂሙሉ? ሕራይ፣ ናይ ሎሚ ውድድር ከምዚ ዝበልካዮ ኣዝዩ ሰሓቢ ውድድር እዩ ነይሩ። ማድስ ፐደርሰን ግድን እታ ክገብራ ዝግብኦ እሳ እያ። ቀዲሞም 4.5 ምስ ከዱ ዝጀመረ ዓቐብ ካብኡ ትሒዙ እዩ ከይዱ። ነታ ዝደልያታ ናይ ኢንተርሚዲየት 25 ነጥቢ እውን ክኸስበላ ክኢሉ ኣሎ ማለት እዩ። ምኽንያቱ ከምኡ እንተደገይሩ ምናልባሽ እቲ ማልያ 25 ሎሚ ወሲዱ ኣሎ። ጽባሕ ኣዝዩ ከቢድ ውድድር እዩ ዘሎ። ምኽንያቱ 170 ኪሎ ሜትር እዩ። ኣርባዕተ ዓቐበታት ኣለዋ። እቲ ሰለስተ ብሆርስ ካታጎሪ እዩ። እቲ ሓደ ከዓ ኣብ ካታጎሪ 1 ማለት እዩ። ኣዝዩ ብዙሕ ነጥቢ ዘለዎ ቦታታት እዩ ማለት እዩ። ነዚ ክትወፅኦ ብፍላይ ጅምር ኣቢልካ ድሕሪ 4.5 ኪሎ ሜትር 24 ኪሎ ሜትር ዓቐበታት እዩ ዘሎ። ብድሕሪኡ ወሪድካ እያ ዘላ እታ ናይ ኢንተርሚዲየት ትርከብ ማለት እዩ። እዚ ግን ኣይኮነን እቲ ቀንዲ ገዳሲ። ከምዚ ንሪኦ ዘለና ፊሊፕሰን ምናልባሽ ክሳብ ሕጂ 57 ነጥቢ እዩ ዘለዎ ፍልልይ። ጽባሕ ከይሓዘ እንድሕር ደኣ ወፂ ፔደርሰን ኣብቲ ሰንበት ዝግበር ውድድር ቀሊል ነገር ኣይኮነን። ኩሉ ተዓዛቢ እዚኣ ክፈልጦ ምናልባሽ ንግሆ ኣቲና ክንሪኣ ኢና። ካብ 100 ወይ 80 እያ ትወሃብ እታ ነጥቢ እታ ናይ ከተማ ትግበር። ስለዚ ምስ እኩባት ከዓ እንድሕር ንሪኦ ኮይና ከዓ ፊሊፕሰን ምስ ፔደርሰን ኣይነወዳድሮን ኢና። ክስዕር ከሎ እሱ ሻድሻይ ሻውዓይ ስለ ዝኣቱ ኣዝዩ ትቕልስ ክሳብ እታ ናይ መጨረሻ ብዙሕ እዚ ኢልካ ክትዛረብ ኣይትኽእልን ኢኻ። ቀሊል ነጥቢ ኣይኮነን ዘሎ። እታ ዘለዋ ጋብ ብ57 ተታሒዞም ናብታ ናይ ከተማ እንድሕር ኣቲኻ፣ እታ ናይ ከተማ ከዓ እንድሕር ርኢናያ ከዓ ሰለስተ ግዜ 0.7 ቅድሚ ብታ ናይ ዓቐበት ምምጻእኻ፣ 700 ሜትሮ ክሳብ 8% ዓቐበት ኣላታ። ብድሕሪኡ ግን ምስ ከድካ ሰለስተ ግዜ ዓቐብ ነናይ ሓደ ኣርባዕተ፣ ነናይ 1.4 ኪሎ ሜትር ኣላታ ማለት እዩ፣ ነዛ ናይ መጨረሻ። ኣብዚ እውን ዝያዳ ደሓንቲ ዕድላት ክንህቦ ንኽእል ንፔደርሰን እዩ፣ ግን ልዕሊ ዝኾነ ነገር ፊሊፕሰን እውን ኣብዚ ተጻዋርነት ገይሩ እንድሕር ደኣ ኣብቲ ናይ መጨረሻ ከብጽሕዎ ክኢሎም ሊድ ኣውት ናይ ጋንትኡ ከዓ ኩልና ንፈልጦ እዩ ማለት እዩ። ስለዚ ጽባሕ ምናልባሽ ቁሩብ ኣንፈት ክትበና ትኽእል ትኸውን፣ እንተደይኮነ ግን ዋላ ናይ ቀጠልያ ማልያ ኣብ ሰንበት እያ ክትውዳእ። እቲ ዝወሃብ ነጥቢ ቀሊል ኣይኮነን። ልክዕ ከምዚ ክንሓልፎ ዝቐነና ብ70 ብ50 ደይኮነ ድይብ ኢሉ ምናልባሽ ንግሆ ክንሪኣ ርግጸኛ ስለ ዘይኮንኩ፣ እንተዘይኮይኑ ግን ካብ 80 ክሳብ 100 ዘሎ ነጥቢ እያ ትወስድ። ስለዚ ብኸምዚ ክንሪኦ ንኽእል ኢና እቲ ናይ ፔደርሰን ጉዳይ። ናብ እታ መዛዘሚት ክትመጽእ፣ ብፍላይ ኣብታ ዓቐብ ደህዩስ ነበረት ጸወታ፣ እታ ዓቐብ እንተሪእናያ 13.8 ኪሎ ሜትር ናይ ሸሞንተ ማእከላይ ገምጋም መጠን ምንቅዕራር ዘለዋ እያ። ሌኒ ማርቲነዝ፣ ሴፕ ኩስ፣ ከምኡውን ሪቻርድ ካራፓስ ናይ ተፈላለየ ጋንታት ኣብታ ቅድሚት ነይሮም። ኣብቲ መንጎ ኣብታ ዓባይ ጉጅለ ነበረት ተፈላለዩ ዘለሓ ዝበሉ ተቐዳደምቲ ነይሮም እዮም። ዝያዳ ግን ንሶም እዮም መራሕቲ ነይሮም ወይ ጸወታ ዝቕልስዎ። ታዴ ፖጋቻ፣ ሬምኮ ኢቨኖፖል፣ ፖል ሴክሳስ፣ ኢሳቅ ዴል ቶሮ ድማ ከባቢ 3 ደቂቕ ድሒሮም ኣብ እግሪ እታ ዓቐብ እዮም ነይሮም። ካብኣ 12 ኪሎ ሜትር ክተርፋ ከሎ እታ ዓቐብ ወይ 1.8 ኪሎ ሜትር ምስ ለዓሉላ ካብኣ መጥቃዕቲ ገይሩ እዩ ታዴ ፖጋቻ ዝነበረ ፍልልይ እንዳሕወየ ነዛ መድረኽ ተዓዊትዋ ዘሎ እሞ ብቕዓት ታዴ ፖጋቻ ከመይ ይመስል ወይ ኣብ ምንታይ ደረጃ ኣሎ ዝተጋነነ ዝመስል? ሓደ ሓደ ግዜ እውን ሰባት ምስ ሓይሊ ምትእሳር ወሲዱ ዶ ከይኮን ዝብል ኣሎ። ኣብዛ ሓሳብካ ከመይ እዩ? ናይ ሰለስቲኦም ኣብታ ናይ መወዳእታ ብፍላይ ታዲ ሪቻርድ ካራፓስ ከጥቅዕ እንከሎ ተደጋጋሚ ይሕዝዎ እሞ እሶም ግን ናይ ምጥቃዕ ሸዋት ኣይነበሮም እሞ ናይ ምጥማት ዝነበረ ኮይኑ ይስምዓካ። እዚ ኸ ንረብሕኡ ከመይ ነይሩ ንፖጋቻ? እዎ፣ ምናልባሽ ናይ ፖጋቻር ከም ዝትብሎ ዘለኻ እቲ ዓቕሙ ናይ ግድን ንጹር ጽሩይ ድዩ ንዝብል ሕቶ፣ ምናልባሽ ኣነ ኩሉ ግዜ ኣብ ከምዚ ብፍላይ በዚ ናይ ሎሚ እውን እንድሕር ከይደዮ፣ ሴፕ ኩስ፣ ካራፓስ፣ ማርቲነስ እዚኦም እውን ማዕርኡ ብቕዓት፣ ልዕሊኡ ብቕዓት እዮም ተቢሎም። በዚ ንብሎ ዘለና ነገራት እውን ንዖም ክንጥርጥሮም ኣለና ማለት እዩ። ቀሊል ነገር ኣይኮነን። ትማሊ ከምዚ ዓይነት ካራፓስ ዓቕሚ ውፅእ ኢሎሙ ከዓ ከምዚ ዓይነት ዓቕሚ ክኸይድ ከሎ ቀሊል ነገር ኣይኮነን። ስለዚ ዘለዎ ብቕዓት ናይ ዓቐብ ናይ ፖጋቻር ምናልባሽ ካብ ወዲ 9 ዓመት ኣብ ሓደ እዋን ዘንበብናዮ ዝሰማዕናዮ ነይሩ። ካልኣይ ከዓ ዋላ እቲ መለለዮም ንሕና ባንዴራ ኤርትራ ኣብታ ማእኸላ ኣውሊዓ ዘላ መስለኒ። እንድሕር ዝብር ኢልና ርኢናዮ ናይ ስሎቬንያ ባንዴራ ከዓ ምልክት እቲ ዓቐብ እዩ። ብዓቐብ ዝፍለጥ ዓዲ ስለ ዝኾነ፣ ስለዚ ኣብ ከምዚ ዝተወልደ ሰብ ዓቕሙ ዝያዳ ካልኦት ክመፅእ ርዱእ እዩ። ግን ሓፈሻዊ ከም ትብሎ ዘለኻ ልዕሊ ዝኾነ ነገር ኣብ ውድድር መጥቃዕቲ ሰልፍታት ዘብዝሕ ሰብ እዩ ልዑል ጸዓት ዘፍስስ። ሎሚ ካራፓስ ክገብሮ ዝወዓለ ዋላ ኩስ ቀሊል ነገር ኣይኮነን። ካብ ኣርባዕተ ክሳብ ሓሙሽተ ዓይነት መጥቃዕቲ። ነዚ መጥቃዕቲ እዚ እንድሕር ርኢኻዮ፣ መጀመርያ ነዚ ዓወት እዚ ዘምጽኦ ክምስገኑ ዝግብኦም ጋንታ ቦራ፣ ቲፕ 36፣ UAE፣ ዴካትሎን ነቲ ግሩፕ ንኸይገፍሕ ካብ 4 ደቂቕ ናብታ ዓቐብ ናብ 3 ደቂቕ ኣጸጊዖም እዮም መጺኦም። ስለዚ እዚኣቶም ዝገበርዎ ኣበርክቶ ቀሊል ነገር ኣይኮነን ነይሩ። ብድሕሪኡ ተጓጃጂላ ክትከይድ ከላ እንድሕር ርኢናዮ ኮይንና፣ እዞም ሰለስተ ሰባት እናሰሓቡ እንተዝኸዱ ነይሮም ካልእ ክትዛረብ ትኽእል ኢኻ። ምኽንያቱ ኣብ ሪኒ ተበራሪና ንኺድ እናተባህለ ከሎ ግን ኣብ ምጥቃዕ እዮም ኣድሂቦም። ሰለስቲኦም ክተኣማመኑ ስለ ዘይከኣሉ ማለት እዩ። ስለዚ ነቲ መጥቃዕቲ ዝገብርዎ ዝነበሩ ነገራት ከኣ ልዕሊ ዝኾነ ነገር እንድሕር ርኢናዮ ፖጋቻር ስቴፕ ሓልዩ ብሓንቲ ኣካይዳ እዩ ዝኸይድ ነይሩ። ስለዚ ልዕሊ ዝኾነ ነገር ነተን ዘለውኦ 10 ግዜ ባይ ኮምፒውተር እናረኣየ ክኸይድ ከሎ ዘለዎ ጸዓት እናረኣየ ክኸይድ ነይሩ ማለት እዩ። እዞም ሰባት እዚኦም ግን ሓንሳእ ከቃጽልዎ ከለዉ እቲ ዓቕሚ ማዕረ ክንደይ ዝሃስየካ እንድሕር ርኢናዮ፣ ዝኾነ ውድድር ሓንሳእ እንድሕር ጌርካ ብድሕሬኻ ሰብ ተደሪቡልካ እተን ክሳብ ሪካቨር ዝገብረን ንዐአን ክትምለስ እውን ኣይትኽእልን ኢኻ። ስለዚ ብኸምዚ ዓይነት ኢና ንሪኦ። እዚ ናይ ሎሚ ውድድር ክትሪኦ ከለኻ ግን እታ ካራፓዝ ናይ ብሓቂ ንፉዕ ተጻዋታይ፣ ልዕሊ ዝኾነ ነገር ሳክሰስ ከኣ ብጣዕሚ ኣብዚ ዓቐብ ዝገበሮ እንድሕር ርኢናዮ፣ ካብኡ ዘይትጽበዮ ንእሽተይ ክነሱ። ትማሊ መን መን ክስዕሩ እዮም ኢልካ ነርካ፣ ንክልቲኦም እየ ሂበዮም ነይረ፣ ግን ፖጋቻር ክስዕራ ክኢሉ። ኣብዚ ናይ ሎሚ ውድድር ግን ዝያዳ እቶም ሰለስተ ሃዲሞም ዝነበሩ ብናቶም ኣሰሓሕባ እናተበራረዩ እንተዝኸዱ ነይሮም ዘይከርክብዎ እውን ይኽእሉ ነይሮም። ካብ ዝገርመካ ኣታክ ምስ ገበሩ ምስ ተተሓሓዙ እታ ጋፕ ትጸብብ ነይራ መመሊሳ። እሱ ሓንቲ ዓይነት ኣካይዳ እዩ ዝኸይድ ነይሩ። እሶም ግን ኣታክ ገይሮም ክምለሱ ከለዉ እቲ ዝነበሮም ፍጥነት ይቕንስ ስለ ዝነበረ ከርክቦም ክኢሉ ማለት እዩ። ከርክቦም ከሎ እውን እንድሕር ርኢናዮ ከም ቀደሙ ኣይኮነን ኣርኪብዎም ሎሚ። ድኻም፣ ምልክታት ድኻም ነይርዎ እዩ። ሓንሳእ ፈቲንዎም ሒዞሞ ካልኣይ ሻዕ። ልዕሊ ዝኾነ ነገር ግን ካራፓስ ምስቲ ዕድመ፣ ኩሉ ግዜ ዕድመ ናይ ተጻዋርነትካ ዓቕሚ ስለ ዘዕቢ ብኸምዚ መሰረት ፈቲንዎ እዩ ከማን። ሕጂ ልዕሊ ዝኾነ ነገር ኩሉ ግዜ ሞት ኣነ ድብሎ፣ እዚ ነቶም ዝምልከቶም ኢና ንገድፈሎም። ክሳብ ሕጂ በዚ ንሪኦ ዘለና ግን ልዕሊ ኩሎም እንድሕር ንሰብ ከምኡ ክንጥርጥር ኮይና ሴፕ ኩስ፣ ማርቲነስ፣ ካራፓስ፣ ሳክሰስ እዚኦም ሰባት እውን ሎሚ ጸዓት ዘውጽእዎ ቀሊል ስለ ዘይኮነ ንዕኦም ክንጠቕሶም ምኸኣልና ማለት እዩ። እቲ ናይ ፖጋቻ ዓወታት እዩ ቁሩብ ዛርብ ዘሎ እምበረይ፣ ከም ዝበልካዮ እሶም እውን ክንድዚ ጸዓት ኣውጺኡ ንጽባሒቱ ከምኡ ከርኢ እውን ኣብ ጠመተ እትዎ ኮይኑ ተሪና እውን ዝሓለፈ ሰዓት 2 ወጋሕታ መጺኦም ዝመርመርዎም እዋን እውን ነይሩ። ንቪንጌጋርድን ታዴ ፖጋቻን መኣሲ ሓደ ሓደ ግዜ እንታይ ተራእይዎም ብል እዩ፣ ግን ማዕረ ክንዱ እቲ መርመራታት ከምኡ እንዳመርመርካዮ ክሳብ ክንዱ ተራቒቑ ይዕወት ወይ ሓይሊ ዝህብ ዝተፈላለየ ምኽንያት ይወስድ ኣሎ ኢልካ እውን ኣይትኣምንን ኢኻ። ክንዱ ተራቒቑ መስርሕ ስለ ዘሎ ደሓን እዚ ንኻልእ ግዜ ክንገድፎ ማዕረ ክንዱ ዕሙቕ ኢልና ናብ ካልእ ከይንኣቱ ናብታ ናይ ጽባሕ ክንመጽእ እሞ ጽባሕ እታ ኲን ስቴጅ ወይ ንግስቲ ስቴጅ እያ ትበሃል። ተራር ዓቐብ እያ፣ መድረኽ እያ። ሰለስተ ናይ ሆርስ ካታጎሪ ወይ ናይ ዝለዓለ መዐቀኒ ናይ ዓቐብ፣ ሓንቲ እውን ናይ ሓደ ካታጎሪ ኣለዋ። እታ መንጎ ኸኣ ኣብ 66.5 ኸኣ ናይ መንጎ ጸወታ ቅጽበታዊ ውድድር ኣላ። ኣብኣ ማድስ ፐደርሰን ትንኳ ቢልካያ ጸኒሕካ ንዖም እያ ትምልከት። ብሓፈሻ ግን እታ መድረኽ ናይተን ኩለን ማልያታት ብፍላይ ድማ ናይተን ዘለዋ ብጫ፣ ጻዕዳ፣ ዓቐብ መወዳእታን መፍለጢትን እያ። ድሮ እኳ ብጫ ኣነ ተወዲኣ ኢለ እየ ዝሓስብ፣ ዝኾነ እንተዘየጋጢሞም ፖጋቻ። እወ፣ ሓደ ዓንተወይ ዝዘንጋዕናዮ እቲ ትማል ተዘራረብናሉ ኣደም የይትስ ናብ ብቕዓቱ ኣቐዲሞም ኣሕሊፎሞ ስለ ዝጸንሑ ን2.7 ኪሎ ሜተር ኣተንፊስዎ እዩ። ቀሊል ነገር ኣይኮነን። ኣብዚ ናይ ጽባሕ ውድድር እውን ዝዓበየ ተራ ክህልዎ ክእል እዩ። እቲ ሓደ ቁጽሪ 7 እንድሕር ሽሙ ዘንጊዐ ኣለኹ። እሱ ቁሩብ ካብቲ ዝነበሮ ሕማም ክሓዊ ከኣለን ብዘየገድስ ግን እታ ጋንታ ብዝተኻእሎም መጠን ነታ ደለይዋ ዕላማ ገይሮሞ ክንብል ኢና ኣብዚ ናይ ሎሚ። ኣብዚ ናይ ጽባሕ ግን ልክዕ ከም ትብሎ ዘለኻ ብፍላይ እቲ ናይ ብጫ ከምዚ ንብሎ ዘለና ኣዝዩ ነዊሕ ጋፕ ስለ ዘሎ፣ ዓቐበታት ስለ ዘሎ። ካልኣይ ምናልባሽ ናይ ካራፓስ ጉዳይ ኣነ ካራፓስ ክወስዳ እቲ ዝለዓለ ተኽእሎ እዩ ዘለዎ። ምኽንያቱ UAE ጽባሕ ንብጫ ማልያ ዝሰርሕዎ ኣብነት የብሎምን። ነታ ጻዕዳ ማልያ ከመይ ገይሮም ኣውሒሶም ናብ ፈረንሳ ኣትዮም ክሰርሑ። እዚ ርዱእ ነገር እዩ። ምኽንያቱ እተን ጸበብቲ ጋግ ዘለዋ እሳ ጥራይ እያ። እንተዘይኮይኑ ግን ካራፓስ ከኣ ናይ ምህዳም ተኽእሎ እዩ ዘለዎ። ጽባሕ እውን ካልእ ዋላ ሓንቲ ኣማራጺ የብሉን። ቀዳመይቲ ሃዲሙ እንድሕር ደኣ ተዓዊቱ፣ እተን ካልኦት ዘለዋ ቁሩብ እንዳኣከበ እንድሕር ደኣ ኣትዩ፣ ክኸይድ ይኽእል እዩ። ስለዚ እንተዘይኮይኑ ግን ከምዚ ዝብለካ ዘለኹ ብፍላይ ኣብታ ብጫ ብዙሕ ዘሰክፍ ነገር የለን። ካልኣይ ኣብ ናይ ትሕቲ 23 ዓመት ዘሎ ግን እታ ጋንታ ምልእቲ ንዕኡ ከም ትሰርሓሉ እዚ ርዱእ እዩ። ከምቲ ብቐዳማይ ዝገበረሉ ነታ ማልያ ንክወስዳ ዝገበሮ ፖጋቻር ናይ በይኑ ኢቨኖፖል ዝሰዓረሉ መድረኽ ዝበልናዮ ልክዕ ከምኡ ዓይነት ከመይ ጌርካ ንዶክተረ ነታ ብማልያ ወኒንዋ ዘሎ ሒዝካ ናብቲ ፈረንሳ ትእቱ እያ ክትከይድ። ስለዚ እተን ማልያታት እዚአን ማድስ ፐደርሰን ከዓ ከምዛ ዝብለካ ዘለኹ ቀሊል ነገር ኣይኮነን። ፅባሕ ምናልባሽ ክድይቡ ንኽእል ይኸውን ሃሊሉ ድሕር ደይቡ ኣብ ተቆልቆል ሕጂ እንድሕር ኣምፂዋ ከዓ ዝገዘበ ናብ 70 ገለን ክእትዋ ስለ ዝኽእል እቲ ዝሰፍሐ ዕድል ኣለዎ ክትብል ግን ውዱእ እዩ ክትብሎ ይትኽእል ኢኻ። ስለዚ እተን ውዳእ ዘለዋ ማልያ ብፍላይ እዛ ናይ ብጫ ጥራይ ኢኻ ክትተኣማመነላ ትኽእል። ምስኡ እውን ሓያል ጋንታ ስለ ዝኾነ እታ ጋንትኡ ከዓ ከመይ ጌርካ ዴልቶሮ ከዓ ነታ ማልያ ዓቂብዋ ናብ ፈረንሳ ከም ትኸይድ ስለ ዝሰርሑ እዚ ከዓ ኣብኡ ፍልልይ እውን ዝመፅእ ኣይመስለንን እዩ። ከም ዝሪኦ ዘለና ሳክስ ሎሚ ብጣዕሚ እዮም ሰሪሑ ንፍዑ ቆልዓ እዩ። ምስገን ዝግብኦ እዩ፣ ክወስድ እውን ዝግብኦ እዩ። ግን እቲ ግዜ ቁሩብ እንዳዓበየ ይኸይድ ኣሎ። ሕጂ እቲ ስራሓት ናብ ቦራ ውዒሉ ከምዚ ሎሚ ዝረኣናዮ ሎሚ እውን ኣነ ልዕሊኦም ፈላጥ ኮይነ ደይኮንኩ ግን ሳክሰስ ክጎልዮ ኣይነበሮም በሃላይ እየ። ምክንያቱ ነቲ ናቱ ማልያ ጥራሕ እንተትሕሉ ነይሩ ቁሩብቲ ደረጃ ዶ ተዓበየ ንኤቫነፖል ዶ ቆርፂ ኸውን ዝብል ኣገባብ እዩ ተጠቂሙ ግን ኣየርብሖን ኣግዲዕዎ ኣሎ። ስለዚ እቲ ዝነበሮ ጋብ እውን ኣንተዓዲልዎ ግን ኣብቲ ደረጃ ከዓ ቁሩብ ዕብይ ኢሎም ስለ ዘለዎ ኣብ ቶፕ 6 ምእታው ቀሊል ነገር ኣይኮነን ኣብ ቱር ዲ ፍራንስ። እዚ መስል እቲ ብጫ ፀገም ዘለዎ ነገር ኣይኮነን። ዝኾነ ነገር እንተዘየጋጢሙ እቲ ናይ ዓቐበት እውን ልዑል ካራፓስ ተኽእሎታት ኣለዎ ካብ ቀዳመይቲ ጀሚሩ ክሃድም ስለ ዝኾነ። ፅቡቕ ሙሴ ኣሴል፣ ስለቲ ትበና ዝቐነኻ ኣዝየ የመስግነካ። ሎሚ እውን ከምቲ ልሙድ ብሩኽ ምሸት። ሕራይ ይቐኒየለ።